ቅድሚ 31 ዓመታት ደርጋዊ ስርዓት ንኽድምሰስ ንጥፈታት ኪነጥበብ ተጋድልቲ ትግራይ ልዕል ግደ ከም ዝነበሮም ይዝከር ንመሰል ዓርሰ ውሳነ ኣንጻር ፋሽስቲ ጉጅለ ኣብዪ ኣሕመድ ዓልን ተስፋሕፋሕቲ ኣምሓራን ዝቃለሱ ሓይልታት ዓፋር ኣገውን ኦሮሞን ድማ ምስ ትግራይ ብምጥማር ጉጅለ ባህልን ምልዕዓልን ኣጣይሾም ኣብቲ መድረኽ መደረ ዘስምዑ መምህር ምሉወርቂ ኪዳነ ማርያም ኪነ ጥበባውያን ኢትዮጵያ ኣብ ልዕሊ ትግራይ ጀኖሳይድ ንኽፍጸም ሙያዊ ክሕደት ፈጺሞም እዮም ምስ በሉ ተመረቕቲ ጉጅለ ባህሊ ፌደራሊስት ድማ ነዚ ክትቃለሱ ይግባ ኢሎም የኪነትን የሃይማኖትን የምናምን የሆነት በሙሉ የተሳሳቱበት እና በእኛ ላይ ከፍተኛ የሆነ የጥፋት ሰብ ሙያ ኪነ ጥበብ ኮኑ መራሕቲ ሃይማኖት ኢትዮጵያ ኣብ ልዕልና ሰፍ ዘይብል ግፍዕታት ፈጺሞምልና እዮም ነዚ ንምቅላስን ህዝቢ ንምእማንን ኣብ ኮንኻ ንምስላፍን ጉጅለ ኪነት ምምስራቱ ዓብዪ ግደ ኣለዎ ነዳጅ ኮኑ የሚያገለግል የትግሉም ኣካል የሚሆን እዞም ሓይልታት ፌደራሊስት ካብ ህዝቢ ትግራይ ተመክሮ ቃልሲ ንምውሳድ ከም ዝሕግዞም ድማ ተዛሪቦም ኣፈራ ኣገቲ ኣፈራ ክልል ሂላይሉ ቲተሊጋ ሓት ጋዲ ሓዱል ተካያይ ግሕሉ ሓዱል ተካያይ ኣርባዕተ ብሄራት ኣለና ኣርባዕቲና ድማ ናይ ቀጸልቲ ኩሎ መድያዊ ቃልስና ኣጠናኺርና ንምቕጻል ዘኽእል ሓበራዊ ዘተ ነካይድ ኣለና ቀደም ብቓልስና ዘረጋገጽናዮ ብሄራዊ ረብሓናን መሰልናን ዳግማይ ንምርግጋጽ ንቃለስ ኣለና ውህክታይስህተኒሚ ከያኒ ትግርኛ ተጋዳላይ ግርማይ ሃይለ ስላሴ ብወገኑ እዚ ጉጅለ ባህሊ ንምልዕዓል ምምስራቱ ጀኖሳይድ ትግራይ ካብ ምግዋሕ ብተወሳኺ ንመሰል ዓርሰ ወሰነ ዝቃለሱ ብሄራት ክነቕሑን ክውደውን ባይታ ከም ዝፈጥር ገሊጹ ናይ ዚኣቶም ጥምረት ምምስራቱ እቲ ቓልሲ ኣዕሪ ንኽጓሃር ሰፊሕ ቦታ ክህልዎ ዕምቆት ክህልዎ ዝገብር ስለ ዝኾነ ካብ ዝሓለፈ ብረታዊ ቓልስን ካብዚ ሕዚ ኣብ ትግራይ ዝተሰርሑ ስራሕትን ዓብዪ ተመክሮ ተወሲዱ ንሓንሳብን ንሓዋሩን ኣብ ትግራይ ዝበፅሐ ኣብ ማንም ህዝቢ ክበፅሕ ስለ ዘይግብኦ